እግዚአብሔር ፈጽሞ ይሁን ዘውዲ ደግን ዝርከዘው እግዚአብሔር ጻ ባለ ሁሉ ይሞ ለዛ ዘውዲ ዚአ ሲንቲያ ወይ ግርማይ ቀዳማይ ዘመንከን ይባረክ ዘንደቀይ ሰላም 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 ተከታተልቱ ሶል ሚዲያ ዘዘለኹም ሰላምኩም ይብዛህ ጽቡቂ ዘሎ ሓጎስኩም ይብዛህ ኩላትኩም ኤርትራውያን ፈተውቲ ኤርትራውያን ብጣዕሚ ቤን ጀሚርና ቤን ክንሕዞ ቤን ክንውድኦ ብጣዕሚ ኩሉ ኣቦሰይ ዘሎ ሰላም ድዩ ክንድቅስ ክንትስእ ኤርትራውነት ክቡር መንነት ኤርትራውነት ዘይሰዓር መንነት ኤርትራውነት ሰዓር መንነት ክድቅስ ክትስእ ኩላትካ ኤርትራዊ ኣብዘ ዘለካዮ ሰላምካ ይብዛሕ ኩሉ ሰላም እዩ ዘሎ ኩሉ ሰሊም እዩ ዘሎ ከምዚ ኣብ ምእተው ክትርእይዎ ዝፀንዓኹም ካብ ፍራንስ ትሪእዎ ኣለኹም ልዕሊ ዝኾነ ነገር እዞም ኣብዚ ተወሊዶም ዝዓብዩ ቆልዑት ክንከናኸኖምን ክንሕብሕቦምን ነታ ሃገረ ሰማእታት ዝኾነ ተረከብቲ ስለዝኾነ ኩሉ ግዜ ጥመተና ኣብቶም ኣብዚ ተወሊዶም ዝዓብዩ ዘለዉ ቆልዑት ኩሉ ግዜ ክንሕብሕቦም ሓላፍነትና ክንዋፃ በዚ ጋጣሚ ፃውዒተ ይቅርብ ያ ጉዕዞ ናብ ኒስ ይቅፅል እዩ ዘሎ ይቅፅል ዋሕዚ ይቅፅል እዩ ዘሎ በቃ ከተማ ኣስመራያ ተቀይራ ደላ እንዳ ማርያም ድያ ሞኖፖሊ ድያ ከምኡውን በቃ ሽም ተሳኢንዋ እዩ ዘሎ ሞ ገሊኦም እንዳ ማርያም ገሊኦም ሞኖፖሊዮ ከምኡውን ታሪክ እኮይ ታሪክ የተሰሪሑ ታሪክ ንህለው ኣና ምስ ከዓ ይጉስጉስ ኣሎ ናብ ኒስ ፅቡቅ መገዲ ደቂ ኤረይ ከምዚ ትሪእዎ ዘለኹም ከዓ ካብ ከተማ ኣስመራ እዛ ስእሊ እዚኣ ኣይተወደአትና ኣላ ኣብዚ ቀረባ ግዜ ወዲኡ ክዝርጋሓ እዩ ሮቤል ወዲ ነገደ ካብቶም ኣርቲስት ከምኡ ከዓ ብፅብኣ ዝፍለጥ ኮይኑ ከምዛ ትሪእዋ ዘለኹም ቁፅሪ ተሌፎኑ ከዓ 07667293 ኣብ መስርሕ ትርከብ እዛ ትሪእዋ ዘለኹም ሓበል ኣፍሪቃ ንጉስ ኣፍሪቃ ቢንያም ጅግና ኣብ ስእሊ ኣብ ቅብኣ ትርከብ ኣላ
ወድ ነገደ ነፍሲ ጽቦ ስራሕ ጽቦ ስራሕ ይበል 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 ካብ ኢትዮጵያውያን ከዓ ንቢንያም ግርማይ ይገልጽዎ ኣለውስ ከገለ ካብ ኢትዮጵያውያን ከዓ ንስማዓዮ እንስት የኤርትራው ጀግና መላው ኤርትራን በመላው ዓለም ባንዲራቸው ከፍ እንዲል በመላው ዓለም ኤርትራን እንድትታወቅ ያደረገ ጀግና እንኳን ደስ አለ እንኳን እግዚአብሔር ለዚህ አበቃ ኤርትራን ዳግም ለዓለም ህዝብ ድምጿ እንዲነሳ ኤርትራ ዳግም በዓለም ዘንድ ስሟ እንዲታደስ ያደረገ ጀግና ወንድማችን ነው እንኳን ደስ አላችሁ በጣሚን አለመስግነኪ ክብርት ሀፍቲ እዚ ተዛረብ የዘለኺ ባይታ ዘይወደ ብጣሚን አለመስግነኪ ያ ቴንክ ዩ ኤርትራኖች በጣም ነው እኔም ደስ ያለኝ ጀግና ነው ቢገፉት ተንኮል እየሰሩ ፑሽ እያደረጉት የተለያየ ነገር እያደረጉ ያ ጀግና ግን ዊን አድርጎ ለኤርትራ ባንዲራን በመላው ዓለም እንዲነግስ መላው ዓለም ተጽዕኖ ቢያረግ ምን ቢያረግ ግን ኤርትራኖች በቃ አምብሊቨብል ትልቅ ጀግንነት ነው ሰርታችሁ መላው አፍሪካ በባይስክል ድጋሚ ስማችን በሩጫ ብቻ ነበር የምንታወቀው አሁን ደግሞ በባይስክል ደግሞ አፍሪካኖች ጀግና እንደሆነ የሚያሳይ የጥቁር ንጉስ መጥቷል በጣም ደስ የሚል ከቁመቱ ደሙ ሃይማኖትን ወዳፈር ለብላ ይሄንን ይዞ አለ የኔ ጀግና ክበርልኝ የኔ አባት ገና በዚህ ላይ በእንትን ላይ በንግስ ላይ ንግስ በማሸነፍ ላይ ማሸነፍ እግዚአብሔር ገና ክብረት ይሃባ በጣም ብጽቡቅ ያ ትገልጾ ዘላን ህብረተሰብ ኤርትራ ሆምኻ ንቢንያም ማለት እዩ በጣም ብጽቡቅ ተግባራት ጽፉፍ ዝኾነ ነጥብ ዘሎ ዘረባ ያ ተዛረብ ዘላ ዕድመን ጥዕናን ይሃባ ንዘኽበረና ዓፀፌታ ክነኽብሮ ኢና ኩሉ ግዜ ኤርትራውያን ከምዚ ትገልፀና ዘላ ንሽምካ ወይ ከዓ ንህዝብኻ ምባል ምጅሃር ዳ ንኸይመስል በር ህዝቢ ኤርትራ ኩሉ ግዜ ባቃ እያ እቶም ትግሪኛ እንዳተዛረብኩም ኣብ ሕቁፎና ክትከዱ ፀንሓኹም ንዓኻትኩም ምፅራ ይጥራሕ ንዓኻትኩም ምፅራ ይጥራሕ ካልእ ፀገም ዝበሃል የብላ እዚ ሃገር ፀገም ዝበሃል ነገር የብላ ካልእ ቋንቋ ትዛረብ ትፈልጦ ኢኻ ንስኻትኩም ግን ብትግሪኛ እንዳተዛረብኩም ደማን ቢዕኹምና ይኹም መፅቡ ጌርና ክንፃረ ኢና ስምዑዋ ካልእ እንታ ክትብሉ ትውዕሉ ዘለኹም ኣይነምፆን ኢና ሕጂ ኣብ ሓጎስ ስለዘለና ኣይነምፆን ኢና እምበር ሰነዳት ስነድ ይደሎ መዓት ጓሓፋት መዓት ጓሓፍ ጽቡቅ ጌርና ካብቲ እንዳጓሓፍ ስታሪኮ ኣብኡ ክንጉሕፈኩም ኢና ንሕስያ ዝበሃል የለን ንኤርትራ ዝኾነ ነገራት ክዕንቅፍ ንኤርትራ ዝኾነ ነገራት ከቋናፅብ ንኤርትራ ዝኾነ ነገራት ቅድሚ ሕጂ ኖ ብፍላጥ ብዘይፍላጥ ክኸዶ ዝፀንዓኹ ኣካይዳይ ኣማሓይሸ ኣብ መስርዕ ሃገራውነት ክፅምበር የ ዝበለ እንሆ ሜዳ ህዝቢ ኤርትራ ይትረፍ ንዓኻትኩም ትማሊ ንቶም ክድብድብዎ ንቶም ክቆትልዎ ድመፁ ማሪኹ ድሰደደ ሕብረተሰብ እዩ ኖ ንሕናስ ብኸምኡ ክንቅፅል ኢና ንድሕርዳ ኢልኩም ከዓ እንሆ ሜዳ እንሆ ፈረስ ህዝቢ ኤርትራ ሰዓር ዳምር ተሰዓር ይኮነን ቢንያም ግርማይ ርኢኹም ኣይኹም ቢንያም ግርማይ ምስክር ልዕሊ ዝኾነ ነገራት ዓብዪ እግዚኣብሄር ኩሉ ግዜ ሓደ ነገር ገይሩ ይዛረበካ እዩ ካብ ቢንያም ግርማይ ንላዕሊ ምልክት የለን ማለት እዩ ንኤርትራዊ ትዕንቅፎ ድኣ እምበር ኣይትስዕሮን ኢኻ ንኤርትራዊ ትዕንቅፎ ድኣ እምበር ኣይትስዕሮን ኢኻ ስለዚ እዛ ክብርቲ ሓፍቲ ትብሎ ዘላ ከዓ ሓበን ሃገር ማዕተቡ ኣውፅኡ በቃ የኔ በቃ ብጣዕሚ ፅቡቅ ትገልፆ ዘላ እሞ ክብረት ግባእ እዩ ትልቅ ጀግንነት ነው ሰርታችሁ መላው ኣፍሪካ በባይስክል ድጋሚ ስማችን በሩጫ ብቻ ነበር የምንታወቀው አሁን ደግሞ በባይስክል ደግሞ አፍሪካኖች ጀግና እንደሆነ የሚያሳይ የጥቁር ንጉስ መጥቷል በጣም ደስ የሚል ከቁመቱ ደሙ ሃይማኖትን ወዳፈር ለብላ ይሄንን ይዞ አለ የኔ ጀግና ክበርልኝ የኔ አባት ገና በዚህ ላይ በእንትን ላይ በንግስ ላይ ንግስ በማሸነፍ ላይ ማሸነፍ እግዚአብሔር ገና ትልቅ ደረጃ ያደርሳል እግዚአብሔር አምላክ አሁንም ትልቅ ነ ሞር ሰክሰስ ሞር ኤርትራን የምታሳውቅበት ትልቅ ደረጃ የምታደርስበት ኤርትራ ማን ነው ብሎ መላው ዓለም እንዲንጫጫ ያደረገው አንድ ጀግና ቢንያም ይባላል።
ቢኒያም ክበርሌ ይላል እንትና ማነው ጀበናው ክበርሌ እንላለን። አፍሪካን ስላስጠራህልን ጉልበት ይባረክ አንተ ጀግና እግዚአብሔር አምላክ አሜን አሜን ጉልበትካ ይባረክ ብሎላ አሜን ዘሐፍተ አሜን አሜን ሚካኤል በክብርላለን አፍሪካን ስላስጠራህልን ጉልበት ይባረክ አንተ ጀግና እግዚአብሔር አምላክ ሚካኤል በክንፉ ክልል አድርጎ ነጮች እየተባበሩ ከኋላ ከፊት ሊቅሉ ብዙ ነገር አድርገው ተጀግና ወዲ ጀግና ነህ አንተ እና በጣም ነው ደስ ያለኝ በጣም ተደስቻለሁና እግዚአብሔር የተመሰገነ ይሁን ኤርትራኖች በድጋሚ እንኳን ደስ አላችሁ እናንተ ደጎች ኢትዮጵያዊ ሲቸገር እኔ በመታችሁ ሃይማኖት ቢሄር ተበደልን ተነካን ሳትሉ ለተበደለ ኢትዮጵያዊ ሁሉ የምትረዱ እሩህሩ ምጥ ሰዎች ክበሩልኝ እኔ ከናንተ ስለተወለድኩ በጣም ነው ትልቋ እህቴ ከናንተ ከኤርትራ ስለወለደች በጣም ነው ደስ ያለኝ አሁን ደግሞ የኔ ምህት ቦይፍሬንዷ thank you በጣም ኢና ለመስግነከ ክብር ተሐፍቲ በጣም አዚ ደዘብሊ እዚ ኸአ ላይ ሰብአውነት ማለት ሰብዘብሎ እዚ ሰብዘብሎ ሰብ ሕጎስ ኮሎ ትሕጎስ ሐዘን ኮሎ ኸአ ተሐዘን እዚ ናይ ደቂ ሰባት ባህሪ ማለት ሆን ዘለዎ ግን ብዙሕ ንርኢ ስለ ዘለና thank you በዝጋጣሚ ለመስግነከ ማለት ጉዕዞ ቀጻሊ ዘለና ምንስ ኦኬ አቦይ ቀሺ ተወልደ ማለትም አቦይ ቀሺ ተወልደ ንእሽተይ መልእክት ሰሊዳም አለው ማለት ቃል ህይወት ስለዘሆነ ማለት ሁሉ ጊዜ አስማዕ ስለዘለው ላይ ከምዚኦም አቦታት ለባማት ማለት ከምቶም ጻዕዳ ክዳን ጌሮም ካድራት ናይ ህወሓት ንህዝቢ ኤርትራ ንምብትታን ከም ኤርትራውያን ተመሲሎም ኣብ ናይ ኤርትራውያን ክብርታት ኣትዮም ተሓቢኦም ክኸዱ ዝፀንሑ ካብቶም ለባማትን ጭዋታትን ኣቕሽሽቲ ናይ ኤርትራ ማለት እዩ ኣበይ ቀሺ ተወልደ ዝሃብዎ ነይሩ እሞ ንዑ ክንስማዓዮ ሕፅር ዝበለ ብሓፈሻ ኣብቲ ዩቲብ ኣትኹም ክሰምዕዎ ትኽእሉ ኢኹም ግን ናይ ኣበይ ቀሺ ተወልደ ሓፃር ግብረ መልሲ ሂቦም ኣለው ከም በዓል ንሳቶም ክህቡ ከሉ ወይ ከዓ ግርማ ዘሎ ማለት እዩ ግርማ ዘሎ ትዕበት ንኣስ ዋጋ ስለተኽፍለና ካብ ሕሉፍና ከዓ ስለንምሃር እቲ መንግስቲ ኣብ ከምዚ ዓትዩ ክዛረብ ኣይንደልን እቲ ኢምባሲታት እውን ኣብ ከምዚ ዓትዩ ክንዛረብ ኣይንደልን እቶም ኣብዚ ዘለና ግን ዩቲበራት ክሳብ ኣብቲ ጭቃ ወሪድና ጠንቀላልዓ ክንብል ኢና ክሳብ ኣብቲ ጭቃ ወሪድና ጠንቀላልዓ ክንብል ኢና ማለት ንዕስያ ዝበሃል የለን እጂ እስከ ሳርፕራይዝ ከዓ ሳፕራይዝ ከዓ ናይ ቢኒ ከምኡ ከዓ ናይ በዓልቲ ቤቱ ሳፕራይዝ ስለዘላ ሓንሳብ ተፅበይና ሞ ቃል ሂወት ናይ በቀሽ ተወልደ ንስማዓ እዩ ቅጥ ብሽም ቃል እግዚኣብሔር ከም መወከስ ወሲሉ ኣንፃር ቃል እግዚኣብሔር ዝዓጥቀሉ ዘለና ያሉ ዝሰበይና በፂሕ ኣለና ውፅኢት ናይ ዝኽሉ እዩ ድማ እዚ ሓውና እዚ ከምዚ ቃል ዝብለና ዘሎ ቢንያም እኮ ካብ ዝገርመኩም ኣባል 666 ኮይ ከይትኩም ዘለኹ ማዕተብ ገይሩ ከምዚ ገይሩ ማዕት ይብልኩም ንዓና ከይተምንና እቲ ንሱ ዘለዎ ጋንታ ኣባል 666 ልክዕ ድማ ምስዓረ ከምዚ ገይሩ ቢንያም ከምዚ ክገብር ሪኢኹም ኣለኹ ምልክት ኢሉ ማለት እዩ ስለዚ ኣነ ኮ ብምክንያት እየ ኢሳያስ ዘርኢ ኤርትራ ክውስኪ ኣይደልን እዩ ክትዋሰብዎ ክትምርዕዎ ኣይደልየኩም እዩ ንባዕሉ 33 ቆልዑ ኣለዎ ኮኢሎ ሓሲ ከይመስለኩም ንግዜ ግደፈዎ እምበኣር እዚ ሰብ እዚ ከምዚ ክንሰምዖ ዝፀናሕና ቅድም ዝብል ኣቐዲሙ ዝተዛረቡ ቃላት ነይርዎ እዩ እዚ ድማ እንታይ እዩ ኣቦና ኣዳምን ሄዋንን ኣብ ኣኮሎ ግዛይ ዝበሃል ከም ዝተፈጥሩ ከምኡ ድማ ኣቦና ኖህ ዘዕረፈላ መርከብ እታ ኣብ ኣራረት ዝዓረፈት ኣብ
أكل جزاي كم زعرفت كم دما ملك تسلك تولو دما وكل عدو أكل جزاي مخانو قدست دينجل مريم أكل جزاي عبدك أم حارة خلاص عدا مخانا دحري لزن صدمة إتي قدوس ناي مزمر أبو استبهاله ليكو قدس يارب عدو دما مبادره مخانو كم زيتات زبل إي بيتا كريستياناوي ሪኢናዮ ሰሚዕናዮ ተማሂርናዮ ዘይንፈልጥ ኣብ መጽሓፍቲ ቅዱስ ቤተ ክርስቲያንና ዘየለ ኣብ ቸርች ስትገንፅልካ ዘይትረኽቦ ግን ከዓ ብናይ ውልቁ ስውር ዝኾነ ኣጀንዳ ዕላማ ሎሙ ክትግምቶ ዘይትኽእል ንደቂ ሰባት እናጠምዘዘ ንደቂ ሰባት ብስም ቃል እግዚኣብሔር ኣነ ኦርቶዶክስ እየ ኣነ ተዋህዶ እየ ገድልታት ከምዚ ዝብል ኣቦታት ከምዚ እዮም ዝብሉ እስኹም ክትረኽብዎም ዘይትኽእሉ ስውራት ኣቦታት ባሕታውያን ንዓይ ብውልቂ እናረኸቡ ከምዚ ይብሉኒ ብምባል ንብዙሓት ነፍሳት ካብቲ ማእዘን ናይ ቅንዕና ቅድስና ኣልዩ ኣብ ዘይተደለየ ካብ ገፅ እግዚኣብሔር ኣርሒቑ ብዙሕ ፈተነ ዘምፅ እዩ። ብስም ተዋህዶ ድማ ብዙሕ ሸቂጡ እዩ። እዚ ብስም ተዋህዶ ክሽቅጦ እንከሎ ቀዲሙ ትንቢት ዝነበረ እዩ። ብዙሓት ብስመይ ክመፅ እዩ። ብስም ክርስቶስ፣ ብስም ወላዲተ ኣምላኽ፣ ብስም ቅዱሳን እናላዕለ ኣንፃር እግዚኣብሔር አንጻር ወላዲተ አምላክ አንጻር ቅዱሳን ዝኾነ ተግባር ፈጽሙ ለዚህ ሰብዚ ማዕዝነት ፊወይ ብዙሓት ህዝብታት ከፋፊልናይ እቲ ሓንቲ ማሕደር ዝነበረ ህዝበ ክርስቲያን ጸኒዕ ዝመላለስላ ዝነበረ ቤተ ክርስቲያን ብዘንክ ለዚህ ሰብዚ ህዝብና ተኸፋፊሉ ተጎጃጅሉ ናይ ኤፍሬም ዶ ናይ ኢገለዶ ናይ ኢገለ ተባሂሉ ካብ ናይ ክርስቶስ ናይ ኦርቶዶክስ ምባል ሰብ ሰዓቢ ናይ ኢገለ ህዝብና ናይ ውልቀ ሰብ ሽም كم زمعقا بكيروا اتي افسب زوك السب نسر يقوي رقم يخون كم زولا إسايياس قبراو في تساميرينا السب زي بزحات نفسات ابقال كدان تساني عزنا برا فحب تنزا تولن فتح زمهارا انتصار اتي اوان جيلا ماتيس مراف عصر تلتشاعت السفير زلو انكسش يكوني كليت السقا الله هاد السقا زكزيابير اهاد قبرا زكزيابير عصر تسامرا سب ايفلت داقيم حدا اكال امبر كلتا ايكونن ነት እግዚአብሔር አምላክ ሐደ ዝገብሮ ሰባይ ፍለዮ ንዝበሎ መድኃኔ ዓለም ኢየሱስ ክርስቶስ ሰብ ዘበነ ስጋዊው ዘዓለም እዚ ነሆድማ ዝመነሰይ እዚ ንብዙሓት ሰብ ኪዳን ሓዳር ሰብኣይኪ ምቁራብ ተኣቢኪ ፍትሕዮ ሰብኣይኪ ከምዝተገይርኪ ፍትሕዮ ሰበይትኻ ምቁራብ ተኣቤትካ ፍትሓያ እናበለ ኣብ ካናዳ ኣብ ሰሜን ኣሜሪካ ብሙሉ ኣብ ኤሮጳታት ኣብ ኣፍሪቃ ዘሎ ብዙሓት ሰብ ሓዳር ሓዳሮም ተፋቲሖም ቆልዑ ግዳይ ከም ዝኾኑ ዝገበ ዘብዚ ክንብልን ከልና ምስተንፈወስቲ ኢና ዝብሉ ግን ከዓ ዘበናውያን ጥንቆልቲ ብውሽጢ ብስውር እናተራኸበ እዞም ሰባት እዚኣቶም ናይ እግዚኣብሔር ልኡኻን ባሕታውያን እዮም ብስውር ዝነብሩ እዮም ብስውራነ ዝነብሩ እዮም ምሳይ ብስውር ዝራኸቡ እዮም እናበለ ነዞም ፈወስቲ ኢና ዝብሉ ግን ከዓ ነፍሶም ክፍውሱ ዘይክእሉ ዘበናውያን ሸቃጦ ዘበናውያን ጥንቆልቲ ናቶም ስንሓ ሰባት ኣብ ውሽጢ ሕዲሩ ከም በዓል እህተ ማርያም ኣንፃር ቅድስቲ ቤተ ክርስቲያን ኣንፃር መራሕቲ ቤተ ክርስቲያን ኣንፃር ቃላት ቤተ ክርስቲያን ክሳብ ኦርቶዶክስ ተዋህዶ ማለት ክሕድና እዩ ኢላ ብኣፋ ዝመስከረትሉ እዚ ሰብ እዚ ድማ ናይ እግዚኣብሔር ልእኽቲ ልዕልና ዘለዋ ብምባል ፍሉይ መጎስ ዝሃባ ብዙሓት ነፍሳት ድማ ኣብ ትሕቲኣ ፅልዋ ናቱ ሓዲርዎን ብናተን ካብ ኤፍሬም ናብ እህተ ማርያም እናበለ እዚ ሰብ እዚ ካብ እግዚኣብሔር ርሒቑ ካብቶም ናይ ቃል እግዚኣብሔር ክመርሑ ዝኽእሉ መራሕቲ እምነት ናይ ቤተ ክርስቲያን ቃል ካብ ክሰምዑ ናይ ከምዚኦም ዓይነት ዘበናውያን ነጋዶ ዘበናውያን ሸቀጥቲ ብሽም ሃይማኖት ሽቅጡ ዘበናውያን ጥንቆልቲ ሰባት ኣብ ከምዚኦም ከምዝምዕቐቡ ገይሩ ካብቲ ሂወቶምን ናብሮኦምን ክመርሑ ስድሮም ከኣሊሎም ዝኣተዎ ምዕራባዊ ዓለም ካብ ስጋዊ ሂወቶም ኣጓናዲሙ ናብ ኣፍሪቃ ከምዝምለስ ብምግባር ግዳይ ዘይተደለየ ሽግር ዝገበረሎም ሰብ እዩ። እሰብ እዚ ኣብ ምትላል ካብ ዝዋፈር ነዊሕ ዓመት ዝገበረ ኣብ ብዙሕ ግዜ ኣብ መራኸ ብዙሃን ቅልቅልቅልቅል እናበለ ኣብ ነፍሶ ከብ ዝወፅኦ መራኸ ብዙሃን ድማ ኢ ቤተ ክርስቲያናዊ ትምህርቲ እናስረፀ እናመሃረ ኣብ ደቂ ሰባት ብዙሕ ምክፋል ዝገበረ ሰብ እዩ። እሰብ እዚ ድሕረ ባይቱ ብዛዕባ ውልቀ ሰብ ምዝራብ ዘይኮነ ቤተክርስትያንና ነዚ ሰብ እዚ እንታይ ስጉምቲ ወሲዳትሉ ህዝበ ክርስቲያንና ካብዚ እንታይ ክመሃር ኣለዎ ዝብል ክንሪኦ ስለ ዝግባአና እዩ። ከምዚ ቀዲሙ ዝተገልፀ ቅድም ክብል ብዛዕባ ፍጥረት ናይ ኣቦና ኣዳም እቲ ኣብ ማእኸል ምድሪ ኤልዳ ኣብ መፅሓፍ ክፋሌ ሓሙሽተ ዝሰፊሩ ዘሎ ኤልዳ ተባሃለ ማእከላ እስራኤል ዝተፈጥረ ኣቦና ኣዳም ኣብ ኣከሎ ግዛይ ከም ዝተፈጥረ እታ ኣብ ኣራራት ዝዕረፈት መርከብ ኖህ ኣብ ኣከሎ ግዛይ ከም ዝዕረፈት መልከ ፀደቅ ኣከሎ ግዛይ ምዃኑ ቅዱስ ያሬድ ድማ
አብን ባደሮ ትውልድ አዱ መሃኑ ቅድስት ድንግል ማርያም ድማ አባ አኮል ግዛይ ከባብ ደቀ ማሐረ ትውልድ አዳ መሃኑ ከምዚታ ዝሉ ጽንጽዋያት መስሐ እዝመስሉ ግንጋ ሰራማ ዝሆን ቃላት ዝና ትሪዮለሁም አነውን አይፈጠኔ ነራ ማዓርፍ እንደዚ ዝስተብ እዚ ከሙ መሃኑ ማለት በቃ ትግራይ ትዕወቴም ካል ወለ ሓደ ሕማም የብሎም ሕማም ናይ ኤርትራ የብሎም ኣብቲ ኣውራጃ ተሓቢኦም ዝኾኑ ኩሎም እዞም ኣውራጃ ዝብሉ ሕማም ናይ ትግራይ ዘለዎም ኣብ ትግራይ ትዕወት እንዳበሉ ገንዘቦምን ንብረቶም ዝህቡ ዝነበሩ ተጋር እዮም። እዚብ እዚ ኤርትራ ክኸውን ኣይክእል እዩ። ወላዲት ድንግለ ማርያም ከምዚ ኢሉ ኣብዚ ዓዳዶ ከምዚ ዶ እንታይ ንቤዶስዶ ገለዶ ገለዶ እዚ ሕጂ ኣነ ይፈልጦን እዩ ነይረ ግን ፍልጠት ስከመካ ዳ እምበር ኣይክስከመን እዩ። ከም በዓል እዚኣቶም ኣብ ሓዳር ከይተረፉ ኣብ ፍትሒ ኣትዉ ነይሮም። እዚ ፀብፃቢ ናይ ኦርቶዶክስ ናይ ኤርትራ ፀብፃቢ ብጣዕሚ ዝገርም ጉድ ነበረ። መቐፀልታናቱ ድማ ኣብዘን ክልተ መዓልቲ ድማ ሓድሽ ትምህርቲ ድማ ምፅኡ እዚ ትምህርቲ ዝኹን ከልና ሰባት ንምክፍፋል ናብ ዘይተደለየ ምኻል እዩ። ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ 33 ቆልዑ ብምንዝርና ወሊዱ ብምባል ካልኣይ ድማ ነተቀዳዳማይ ቢንያም ግርማይ ድማ ኣማኒ ተኸታሊ ናይ 666 ኢ ብምባል ድማ ህዝብና ኣብ ዘይተደለየ ነውፅ ከምዝኣቱ ገይርዎ። እዚ ሰብ እዚ ብዛዕባ ድሕረ ባይትኡ እንተዝግንፀል መንነቱ እንተዝግሓት ከምዚ ኢሉ ክዛረብ ኣይክእልን። ቅድም ቀዳድም ፕረዚደንት ናይ ሃገር ኤርትራ ኣቶ ኢሳያስ ኣፈወርቂ 33 ኣይኮኑ ልዕሊ ውላድ ይሃልዎ ዝምልኮት ኣካል ኣለዎ። ብቐዳማይ ስድራ ቤቱ፣ ካልኣይ መቕረቡ፣ ሳልሳይ ድማ ናይ ነፍሲ ኣቦ ዝኾነ ጋህን ይምልከቶ። ካብዚ ወፃእ ግን ካልእ ተልእኾ ካልእ ኣጀንዳ ሒዝካ ነዚ ህዝቢ ዝዕጅውን ካብቲ ወሪድዎ ዘሎ ናይ ስደት ፀባ መከራን ካልእ ሽግር ንምምፃእ እዩ። ሓደ መንፈሳዊ ሰብ ናይ ማንም ሰብ ሓጢያት ማለት ካብ ሃይማኖት ወፃኢ ንዝኾነ ተግባር ክሕደት ንዝፍፅም ኣብ ከምዚ ዓይነት መራኺ ብዙሃን ወፂኻ ከምዚ ገይሩ ከምዝሰሪሑ ከምዝበለልካ ክትዛረቡን ኣይግበኦን እዩ። ነዚ ክገልፅ እዩ ነቲ ኣበረኛ ኣበሰኛ ሓጢያት ኣይክሰሶ ዝብለና። እዚ ሰብ እዚ ካብ ከምዚ ዓይነት ናይ ምንዝርና ነፃ እንተዳሃልዩ ኮይኑ ነቲ ዘሚ ዝብሎ ዘሎ ፕረዚደንት በትናቱ ቃሉ ማለት እዩ ከምዚ ንበሎ። ምክንያቱም ካህን ወይ ድማ ዲያቆን ወይ ድማ ኣገልጋሊ ናይ ቤተክርስትያን ናይ ደቂ ሰባት ፆር ዝፀውር ሓጢኣት ናይ ደቂ ሰባት ዝሽፍን እንዳኣንበር ኣንፃር እዚ ፅሑፍ እዚ ኮይኑ ሓጢኣት ናይ ደቂ ሰባት ኣብ ምድሪ እናዘርአ እናቃልዕ ዝኸይድ ኣይኮን። ምክንያቱ ምስ ናይ በዓል ኣቦና መቃርስ ምስ በዓል ኣቦና እንጦንስ ተደኣ ታሪክ ርኢና እዮም ዝረኣይዎ ሓጢኣት ናይ ደቂ ሰባት ዝሽፍኑ ገሊኣቶም ድማ ንናይ ካልኦት ሓጢኣት ኣብ ዝባኖም ተሰኪሞም ኣነ የፈፂም እዮ ዝብሉ ከምዚኦም ዓይነት ቅዱሳን ኣቦታት እዮም ዘለውና። ካብዞም ከምዚኦም ዓይነት ቅዱሳን ኮብሊልካ ኣብ ዘበናውያን ጠንቆልቲ፣ ኣብ ዘበናውያን ሸቀጥቲ፣ ኣብ ዘበናውያን ፈወስቲ ዝብሉ እንድሕር ትምዕቋብ ኮንካ ግን ነዚ ቃላት ናይ ቅዱሳን እዚ ክትክተሎ ኣይክለካን እዩ። ተሓዚኻ ክፉ ግናይ፣ ተሓዚኻ ብርቱዕ ኣገልጋሊ ናይቲ እኩይ እንተደ ኮንካ መንገዲ የማን ክትከይድ ኣዝዩ ስለ ዝኽብደካ። ስዒቡ ድማ ዝውልዶ ተቀዳዳማይ ዝኾነ ኣብ ስፕሪንግ 3 ግዜ ኣብ ቱር ደ ፍራንስ ቀዳማይ ብምውፃእ ኣቐዲሙ ቀዳማይ ምስ ወፀ ከምዚኣ ብምባል ብተኸታታሊ ዝወፀ ቀዳማይ ምልክታት ብምግባር ነታ ዜሮ ትመስል 3 ምልክት ዝገበረላ ድማ ናይ 666 ተኸታሊ ምልክት እዩ ብምባል ድማ ኣብዚ ሕጅዋን ኣብ ህዝብና ዓብ ነውፅ ገይሩሎ። እቲ ዘደንቕ ነገር ሰይጣን ክማርኸካ፣ ሰይጣን ክትፀልወካ፣ ሰይጣን ከባሳጨወካ ይግበኦን። ምክንያቱም ዘይፀዓት ሓይሊ እግዚኣብሔር ኣብ ውሽጥና ክሳብ ዘሎ ነዚ ክገልፅ ሮሚ ኣብ ሮሜ ሰፊሮ ዘሎ ሃዋርያ ጳውሎስ እግዚኣብሔር ምሳና ካኮነ መን እዩ ዝቃወመና? እግዚኣብሔር ኣምላኽ ዝኣክል ዘይፀዓት ሓይሊ ዝውንን ቀዳሲ ዝኾነ እግዚኣብሔር ምሳና ካኮነ ማንም ዝማጎተና የለን፣ ማንም ክሰንሸንፈና ክስዕረና ዝኽእል የለን። ምክንያቱ ዋርታና እንተንክሕትናን ንሱ እግዚኣብሔር ስለዝኾነ ከምዚኣቶም ሸቀጥቲ፣ ጠንቆልቲ፣ ዘበናውያን ፈወስቲና ዝብሉ ነፍሶም ክፍውሱ ዘይክእሉ ኣብ ምፍዋስ ዘይኮነ ኣብ ምትላል ዘሎ ብከምዚኦም ዓይነት ሰብ ተፀልዩ ኣብ ከምዚ ዓይነት ሓሸዊ ክወዱ ከሎ ግን ህዝብና የደ ዕድመ ጥዕና ኒሃብኩም ኣበይ ቅሺ ተወልደ ማለት እዩ። ብጣዕሚ ኣዝዩ ደስ ዘብል ቃል ሂወት ሰሚዕናዮ ዘይንፈልጥ ናይ ዚ ሰብኣይ ጉድ ማለት እዩ። ክወፅእ ክኽእል ኣለዎ፣ ፅቡቅ እዩ። ከምዚ ገይሩ ቀላዕ ክቀላል ኣለዎ። ፅሉል እዩ፣ ሕሙም እዩ፣ ኖ ከምዚ ዶ ገለ እንዳተባሃለ ክኽየድ ዝፀንሐ ኣካይዳ ዋጋ ከኽፍለና ስለ ዝፀንሐ እዚ ሰብ እዚ
ሰላሳን ሰለሰን ቆልዕዶ ማርያም አብስተወሊዳዶ ኢየሱስ አብዝዶ ገለገለ ማዕረክ እንደዚ ውርደተኛ ምኳኑ ኣነ ይፈለጥኒ ነይረ ግን ገለተ ንድሕርዳ ሃሰው ኢልካ ዘይትረክበሎም የብልካ ድሞ ከምዚ ትርእዮም ዘለኹም ከዓ ኳዓናናት ማለት ኣችወዲ ማይናስ ነፍሲ እዋ እዚኣቶም ደኣ እሞ ትርእዮም ኣለኹም እዚ ሓምላይ ማልያ ኩሉ ግዜ ንድሕርዳ ፅቡቅ ዘርኢካ ፅቡቅ ኢካ ትዓፅብ እዚ ማልያ እዚ ኣብ ኤርትራ እዩ ኣብ ኤርትራ ቀጠልያ ማልያ ተኸዚኖም ነይሮም ኩሉ ኣነ ስንዲዒ እዚ ናይ ቢንያም ነገር ከምዚ ናይ እግዚኣብሄር ሓደ ነገር የርእካ ብሽ ሓደ ነገር እንድሕርዳ ከምዚ ዋላ ኣዘራርቡ እንድሕርዳ ሪነስ ቱር ደ ፍራንስ ክሳተፍ ኢለ ጥራሕ ዘይኮንጉስ ክዕወት እዚ ኸራይዎ እዚ ቀጠልያ ማልያ ሕጂ ኩሉ ሰብ ሸር ክብሎ ዝውዓለ ከምዚ ኣብ ፍራንስ በዓል ማይናስ ከምኡ ከዓ በዓልቲ ቤቱ ክብርቲ ተራኺቡሎ በዚ ኣጋጣሚ ከዓ ብጣዕሚ ዕድመን ጥዕናን ይሃበኩም ብሩኻት ስድራ ፍሬትን ፀገይትን ካብ ዘለኹምሞ ከዓ ኣሽሓት ክትወልሉልና ዕድመን ጥዕናን ይሃበኩም እንዳበልኩ ማለት እዩ ኣችወዲ ከዓ በቃ ብጣዕሚ ፅቡቅ ከመልክዓልካ መዓት እጂ ከዓ በቃ እሞ ከዓ ትሪኦም ኣለኹም ማለት እዩ ማይናስ ነፍሲ ብጣዕሚ ኣዝዩ ደስ ዘብል ዋው ማይናስ ነፍሲ ድዘራኹም ዓፂድኩም ኣለኹም እሞ ቀጠልያ ማልያ ጌርኩም ነርኩም ሓምላይ ከዓ ሒዝኩም ይመፅ ኣሎ ካብ ፍራንስ ሓውና ቢንያም ግርማይ ከዓ ሎም ዓንቲ ከዓ ጋንታ ኢንተርማሸ ሳርፕራይዝ ጌራቶ ላብቲ ገፃት ፌስቡክ እንድሕርዳ ርኢናዮ እታ ብሽክለታ ሎም ዓንቲ ዝገብረላ ኣብዚ ሳርፕራይዝ ከም ዝገበርዎ እዩ ዝሕብር ዘሎ ሳርፕራይዝ ፎር ቢንያም ግርማይ እታ ዝወዳደረላ ኣብ ሽለታ ኣብዝና ሽምፊዮ ቢን ጅግና ሞሮ ሲቲ ቶፕስሪ ሽምፊዮ ፍሬንች ይፍጥን ይመስለኒ ቢን ሞሮ ሲቲ ቶፕስሪ ያ እዛ ናይ ፅባሕ ናይ ክሮሚሜተር ዝገብረላ ብሽለታ ዮም ሳርፕራይዝ ገይሮሞ ከዛ ፍሪዋ ዘለኹም ታጋንታ ዋ ፅቡቅ ጀሚርካ ፅቡቅ ክትወድእ ቢንያም ብጣዕሚ ኢና ነኽብረካ ብጣዕሚ ከዓ ፅቡቅ ሰራሕኻ ታሪክ ሰሪሕካ እሞ ንታሪክ ንውሉድ ወለዶ ዝኸይድ እዩ ከም ተወሳኺ ከዓ በዓልቲ ቤቱ ኣብዚ ናይ ሎም መዓንቲ ዝተገብረ በዓልቲ ቤቱ ረኣይዋ እንኳ ከምዚ ኢሉ ገፅ ንገፅ ኣራኽበኩም ኩላትኩም ተኸታተልቲ ሶሻል ሚድያ ከዓ ሰናይ ምኔትኩም ኣብ ኮመንቲ ክፅሑፉ በዚ ኣጋጣሚ እንዳተራበኹ ኩላትኩም ከዓ ላይክ ሸር ሳብስክራይብ ብምግባር ኣይትሕመቑ ኣብ ኣስመራ ዝወዓለ ከዓ ናብ ከብለኩም
ኣብዝኻራይዎም በዓል እስክንድር ከዓ ናብ ኒስ ይኸድለዉ ፅቡቅ መገዲ እስክንድር ነፍሲ ፅቡቅ መገዲ ብዙሕ ቪድዮታት እዩ ዝመፀና ዘሎ። እዚ ከዓ ኣብ ኣውስትራልያ ማለት እዩ ዝኸውን ዘሎ ከምስሪ ዎ ቢኒ ቢኒያም ግርማይ ቀዳማይ ብጣዕሚ ኣዝዩ ደስ ዘብል እዩ። እዚአን ትሪዮን ዘለኹም ደስ ዘብላ ቆልዑት ካብ ሃገረ ፍራንስ ኮይነን ማለት እዩ። ቢኒያም ግርማይ ቀዳማይ ይብላ ኣለዋ። ኩሉ ግዜ ቀዳምነት እዞም ኣብ ዝተወሊድኩም ተዓብዩ ዕድመን ጥዕናን ይሃበኩም። ንኽበርቲ ስድራኹምን ሃገርኩምን ክትኾኑ ይግበረኩም ፈጣሪ። ብጣዕሚ ደስ ዘብል እዩ። ቢኒያም ግርማይ ቀዳማይ ይብላ ኣለዋ። ግርማይ ቪቫ ቢኒያም ቪቫ ቢኒያም تعود بيني ዋው ኣብዚ ከዓ ንሃለኩም ኣብ ኩሉ ዩ ደሎ በቃ ቃውቃው ኢሉ እዚ ከዓ ኣብ ኣሜሪካ እዩ። ኣብ ሓደ ቦታ ከምስሪእዎ ዘለኹም ኣብ ኣሜሪካ Yeah.
ከምዝስርዎ ዘለኹም እዩ ማለት እዩ ኣብ ኩሉ ዓለም በቃ ህዝቢ ከምዝስርዎ ሓጎሱ ይገልፅ እዩ ዘሎ ኣብ ናይ ኒስ መዛዘሚ ከዓ ብሰላም የራኽበና ብሰላም ጀሚሩ ብሰላም ክወድ ብቐጥታ ብላይፍ ከነመሓላልፍ ኮይና ኩላትኩም ተኸታተልቲ ሶሻል ሚድያ ከዓ ኣብታ ቀዳመይቲ ኮመንት ክገድፈልኩም ኣውገት ኣውገት ትብል ሚድያ ብድሕሪ ሕጂ እዋናዊ ዛዕባታት ከተመሓላልፍ ስለዝኾነ ነፍሲ ወከፍ ኤርትራዊ ፕሊስ ሳብስክራይብ ገይሩ በዚ ኣጋጣሚ ነታ ቻነል እቲኣ ከተባብዓ ከባና ትድለ ሳብስክራይብ ኣብኣ ሳብስክራይብ ክበሩሎም እቲ ናይ ኤርትራ ሚድያታት ክዓቢ ስለ ዘለዎ ኣብ ተቐዳሚት ኮመንት ኣብኣ ክፈልኩም እየ ይቐኒለይ ስእሰናዩ ቁሩብተይ ከዓ ከም ከነብር ሞ በሪ ኢልና ከዓ ባቃ ሓጎስ ብሓጎስ ሓጎስ ከዓ የደቂሰካኒ ኣንደ ፅቡቅ ኢና ዘለና ሞ ፅቡቅ ኢና ዘለና ብን ጀሚርና ብን ከም ንውዲ እዩ ሓደ ሓደ ግዜ ዘብለካ ሞ እዛ ምጩት በዓልቲ ቤት ትርእዎ ኣለኹም ዶ እዛ ብሽለታ ከዓ ትርእዎ ኣለኹም ከዓ ሳርፕራይዝ እዮም ገይሮሞ ብጣዕሚ ካብቲ ደስ ዘለ ሽምፒዮ ቢን ንበሳ ቴንክ ዩ ኩላትኩም ተኸታተልቲ ሶሻል ሚድያ የቐኒለይ ስለቲ ምትብባዕኹም ኩሉ ነገር ደገፍኩም እትገብሩለይ ከዓ ቴንክ ዩ ብገዛ ቅልጥሙ እዩ ዘውዲ ደፊን ዝርከብ ዘሎ እግዚኣብሔር ከዓ ባለኩሉ እዩ እሞ ነዛ ዘውዲ እዚኣ ዝስንኪያ ወይ